ኤደን 10 ጊዜ ደጋጊማ ሞባይላ እንዳትዓዘበት ናይ ሳሚ ምድንጓይ አቅላ አጽይውላ ኩሉ ማዓጾ ተኸፊቱ ሳሚ ከአቱ ስለዝርአየት ወላኳ እንተ ተሐጎሰት ሓጎሳ ከተሐበ እንዳፈተነት አብያም ስኻ ክትብል ቆጥ ኢላ ሓተተቱም ምስ ሊዱ ሻና ክንበለ አምሲና ከመይ ባህ ዘብል ጊዜ የሕሊፈ መሲልኪ አቲ ፍቅሪ ከምኡ ይመስለና አይነበረን ምስ በላ ህርቃና ክትቋጻር ስለዘይ ከአለት ከድኪ ባሕንጭርዮ መጻ ኮነ ኢሉ ከምኡ ኢሉ ተዛሪቡ ወንበር ንሱስ ወሪድዎ ተረሳሎን ስለዝነበረት ኣብ ሓንቲ ገዛ አምሲዩም አታሳሚ ናይ ባሕቃ ዲኻ ምስ ሊድያ ፍቅሪ ጀሚርካ ዋላስ ንአይ ክትሐርቕ ኢልካ ኢኻ ኤዱ ግደፍናስከ ደኺመለኹ ኣሕለፍኒ ንመደቀሲኡ ክሓለፍ ክብል በከዳኑ ሕዝ ኣቢላ ሳሚ በጃ ሓቂ ንገረኒ ምስ በለቱ ኣነ ዝገርመኒ ክጅመር ንኣኻ ዝበቃ ሰብ ኣይኮንኩ ትብሉ ዶ ኣይነበርካ ክቕፅል ድማ እቲ ዝገበርክዮ ተግባር ከም ፀላእኺ ገይሩኒ ሕጂ ክትገድፈኒ ዶ ምስ በላ ፈንያቱ ኣብ ሳሎን ከይዳ ጨበጥ በለት እሞ ምስ ስልሳላ ቀፀለት በዓሌ ዝጋጋ ዘለኹ ተኣኪቦም ብዘይ ድሌተይ ኣብ ዘይ መሬተይ ኣደይ ከም ዝኣመፅኒ ብዙሕ በደል ከም ዝወረደኒ ከነግሮ ነይሩኒ ዘይከውን ዘይወዓልኮ ምክንያት ነጊረ ዝፈቶ ሰብ ክኸስር ኣታናተይ ዕድልሲ ክንደይ ይኸፍእ እዩ ከምዚ ኸማይ ዝረኸበ ሰብ ይሕሉድ ሕጂስ እንታይ ይኸውን ሓደ ንቆስለይ ክርዳእለይ ዝኽእል ሰብ ድማ ንሱ እዩ እንዳሰምዓኹ ረኣኹስ ክኸስሩ ክኸሰር ዘይግብኦ ሰብ ይከስር ኣለኹ እንዳበለት ኣብ ምስትምሳል ከላ ከመይ ኣምሲኺ ልዱ ሓፍተይ እንዳበለ ሳሚ ክኣልል ስለሰምዐት ካይተረድኣ ማዓጾ መደቀሲኡ ከፊታ ነቲ ቴሌፎን ካብ እዝኑ መንጢላ ኣፅያ ሰው ኣቢላ ናብቲ ኣራት ሰንደውቱም እንታይ ትገብር ዘላ እንዳበለ ስለስተገረመ ዋላ ሓደ ዘረባ ከየምለቐ ስቂሉ ክእዘባ ጀመረ ሰምሃወይ ዋላ እኳ እቲ ዝፈጸምኮ ነገር ከቢድ እንትኾን ግና ይቅራ ይግበረለይ እሞ ንሕቶ ፍቅርኻ ሕጂ ክቕበል በጃ ሃረበለኒ ምስ ካልእ ጓለ ኮንካ ክሓስቦ ከለኹ ውሽጠይ ቃጸለን ብኡ መጠን ድማ ፍቅሪ ይውስኻሎ ምስ በለቱ ልበይ ሓደ ሓድሽ ህይወት ምዕራፍ ከፊት ኣላ ስለዚ ግደፍኒ ምስ በላ ኣታ ሰምሃወይ ወዲ ሰብ ኣይጋገ እንዲሁ ሰብ ሓጢአት ኣይሰርሕ እንዲሁ ምሽኩል ብምሕረት ይቅሬታ ይዛዘም እንዳበለት ኩላ ሞባይሉ ድምፂ ኣስመዐት ሊድያ ትድውል ዘላ ኤዱ በጃ ኸስካ ግደፍኒ ሊዱ ንኣይ ክትረክብ ዘጥፍአቶ ዓመታት መዓስ ቀሊል ኮይኑ ገርም ክትስኣነስ ጀመረት ጓል በዓሊ ጠቢቓ ሓረ ኢላስ ኣይሰሙን ሳለስተ ክሽንዳሓ ናይ ነፍስኻ ጥራሕ ባ ኣይተሕሳቢ እንዳበላ ኩሎም ዘልዕላ ስለስኣነ ቴሌፎን ተዓፅወት ሳሚ ዋላ እኳ ምስ ሊድያ ፍቅሪ እንተዚሓልዎም ኩሉ ምሉእ ኣብ ግምት ኤቱ ካብ ኤደን ሪሕቆ ምስኣ ክቕፅል ወሲኑ እዩ እሞ ኣነኸ እንታይ ይኮን ምስ በለቶ ኣይፈለጥኩን ሓዊኸ እንዴ ኣብ ጎናኻ ከም ዘለኹ ኣይትረስዒ ሕጂ ክኣለሉ ካብዚ ክፍሊ ዶ ክትወፅእ ምስ በላ በቃ ጨኪንካ ኣምሪድካ ማለት ድዩ እወይ ኣነስ ብኻ ዘይተወለድኩ እንዳበለት መሰስ ኢላ ወፀት ምድንጋ ፅንተ ደንገፀትኮ ግና ገጽ ክሕባ አይደለን እኳድ ኣበንጻሩ ናብ ሊድያ ደወለ የግዳስ ምስ ካልእ ተዛረብ ስለዝነበረት መስመር ተታሒዛላ ዝብል ድምፂ ሰምዐም ሊድያ ምስ ሓደ የፍቅረኪ እንዳበለት ታኻኽ ዘበላ ወዲ ምስያ ትዛርብ ዘላ ከም ትፈቶ ንድኣ ኣፀቢቐ ይፈልጥ ግና ዕድል ኣይገበርካን እቲ ዘፍቅሮ ዝነበርኩ ወዲ ፍቅረ ተቐቢሉስ ከስተማቕሮ ጀሚሩ ኣለኹ ኣታ ንስኻ ክትርድኣን ዘይትፈትን ንኣይ ጥራሕ ባ ይጠዓምን ኣይትበል ሓቂ ዘረባ ንሕቶኻ ቀበሎ እንዳብልኩ በቃ በዚ ተቀዲምካ ኣይተሓዘለ ጥራሕ ክብለካ ዝኽእል ንምንታይ ተስፋ ትሕብል ነርኪ ኣነ ኣይኮንኒ ዝብለካ ነይረ እምበር ተስፋ ሂበካ ዲ ኣይክቐበፅኒ ድኻ ኢልካ ኣነ መቼም ነጊረካ ኣለኹ ጊዜኻ ብከንቱ ኣይተባኽን እዝን ወዲ ከምዝን ይእሊላ ቴሌፎን ዓፀወት
ኤደን ብንብዓታ መትርዓዝ ክትጠልቂ ፈጺማ ሰላም ከበለት ኣውቂ ሓታ ከም ተካለ ጊዜ ቁርሲ ክትገብሮ ሌላ ካብቲ ዓራት ክትወርድ ተርኣየትን ብኡመጣን ድማ ርእሳ ከፍንቀል ቁርቢ ተሪፍዎ ከምዛ ዋዛ ንሳሚት ስእኖ ምሕላ ፈጺሙ ቀሳናት ሓዋን ናብ ኣዲስ ኣበባ ኢላ ካብታ ማዕበቕ ቤታ ዝነቐለትላ መዓልቲ ደጋጊማ ረገመታ እምበርካ ካብታ እግራ ዘረገጸትላ ሰዓት ጀሚራ ክሳብዛ ሰዓት ሽግር ጥራሕ ስለዘጋጠማዩ ኣብቲ ዓራት ኮይና እንዳዕለበት ከላ ቴሌፎና ድምፂ ስለዝገበረት ኢዳ ሰዲዳ ሄኖክ ዝብል ምስር ኣየት ትቐብል ኣቢላ ሄሎ ሄኖክ ደሓንዶ ምስ በለቱ ብድኹም ድምፂ ደሓኒ ኤዱ በሊ በቃ እቲ ጉዳይ ፕሮሰስኪ ካብ ሎሚ ክንጅምር ኢና ተዳለዩ ምስ በላ ሃራይላ ዘረባ ከብዝሐት ቴሌፎና ኣፀወት የግዳስ ክትገብር ድያስ ክትብል ግና በቲ ዘላቶ ደረጃ ትውስናይት መስልንያ ሄኖክ ናብ ኤስሮም ደዊሉ ሃራይ ከም ዝበለቶ ምስ ነገሮ ሃጎስ ወሰን ሰኣነሉ ናቱ ፕሮሰስ ተወዲኡ ድሌቱን ኣይሰሙን ሰለስቲ ኤደን ናብቲ ዝኣቶ ሃገር ጠብ ክትብለልዩ ናታ ጉዳይ ኣብ መዕለቢ ከብፅሐ ፈጺሙ ካብቲ ሃገር ክወፅእ ዝሕሰብ እዩ እንተ ዝኾኑ ምሱ እንተ ዝማልአ ምጸልአን እቲ ምንታይሲ በዘይ ቃል ዓለም ንመጀመርታ ጊዜ ነብልቡ ዘፍቀራ ሰብ ንሳ ስለ ዝኾነት እምበር ቅድሚ ኤደን ህይወቱ ንቅድሚ እዩ ፍቕሪ ኣብ ቅድሚ ዋጋ ይነበሮን ብገንዘ ኣሕዋቱ ይበልዕ ይሰቲ ደስ ምስ ዝበሎ ከዓ ኣምፂፁ ይሓድር በቃ ኣኸለ ዝምእዶ ከም ዝግበር ጌርካዶ ኣፍቂረካ ገለመለ ዝብሎ ሰብ ኣይፈቱ ነይሩ ግና ንኩሉ መዓልቲ ኣለዎ ክበሃል ሓቂ እዩ ጊዜኻ ተጸበ ይብሉ ለባማት ጊዜ የልዕል ጊዜ ድማ ይደርቢ ሕጂ ኣፍ ልብኻ ነፊሕኻ ንሰባት እንዳነኣካ መንከማይ እንዳበልካ ክትጓዓዝ ትጸንሕሙ ኣብዚ ተጸበኻዮ ጊዜ ድማ ኣብ ማይ ዝኣትወት ኣንጫዋ መሲልካ ኢድ ሰብ ትጽበሉ ሰዓት ይመጽእ ካብ ኮነ ምእንታ መመሰሊኻ ይትከውን ኣስፊሕኻ ምሕሳብ ናይ ለባማት ምርጫ እዩ ስለ ዝጸገብካ ጥራሕ ዝብላዕ ሳእነ ሰብ ከም ዘሎ ከትዝንግዕ የብልካን ሃብታም ስለ ዝኾንካ ጥራሕ ንዘይብሎም ክትፍንፍን ኣይግባኣን እዩ ሰብ ወዲ ሰብ ስለ ዝኾነ ጥራሕ ኣሚንካ ሚዛናዊ ኮንካ ምስ ትጓዓዝ ኩሉ ጊዜ ናትካ ፀገይ ኮይኑ ክሕግዘካ እዩ ስለዚ ፍትሓዊ ዝኾነ መንገዲ ምጓዓዝ መስክሩለይ ዘየልዩ ኣገዳሲ መስርሕ ናይ ህይወት እዩ ሳሚ ኣብ ቀድሚኡ ዝጸንሖ ቆራሪጹ ክወፅእ ክብል ኤደን ቀሲላ ካብ መደቀሲኣ ተሲኣ ብምርካብ ስማዓ ሳሚ ፕሮሰስኪ ሎሚ ክንጅምር ኢና ኣብዚ ኢሎምሎ ክገብር ዶ ዋላ ሰንታይ ምስ ሓተተት ሳሚ ከምዛ ሓንደበታይ በርቂ ዝሓርሙ ሰንከል በልበለ ንኣኻኺ ምስ በለቱ ኣፍጢጡ ምጥማት ምስ ኣብዝሓላ ጽቡቕ ግበር ሓራይ ኢልዋ ግድፍዋ ወፅአ ክትስጉመይ ተርኣይትን እኳድ ኣብ አንጻር መሽላ ኣብቲ መሬት ኣለበት ናይ ባሕቁ ኣምሪሉ ማለት ድዩ ኣንታቲ ሓቂ ነግሬዶ ኣድለይ ክፍትን በቃ ዝፈቶ ሰብ ንሱ ክሕሰንኡ ኣይበቀን የምባል በዓለይ ካብ ቅድመይ ከርሕቆ ወይ እቲ ኣድለይ ክንደይ ከፊ እንዳበለት ተማዊታ ተሲኣ ናብ ክፍላ ጎሰስ እንዳበለት ኣምራሐት ሳሚ ዋላኮ ካብቲ ካንሸሎ ሓሳብ ክግበር ኢልዋ እንተወፀ ኣብቲ ደገስ ልቡ ሓፍኮፍ ትብል ነበረት ይምሰልዩ ሊድያ ዝብል ዘሎ እምበር ልቡስ ብዘይ ንጣብ ጥርጥር ምስዓይ ዘሎም ሽዑንሽዑ ግዲ ካብ ቅድሚ ክትስወ ተራእይዎ ነፍሱ ግንብንብ ስለ ዝበሎ ኣይኮን እንዳበለ ከይተረድኦ ናብቲ ጽርግያ ስለ ዝኣተወ ካብተን ጽሉላት ሓንቲ ሰለስተ እግራ ናይ ሰብ መጓዓዛ መኪና ብናሓረ ትኸድ ስለ ዝነበረት ሂባ ስለ ዝሓደገቶ ዘርጋሕ ክብል ጊዜ ኣይወሰደን